ዛራይት፣ ዛራይት፣ ዛራይት። ሰላም ክቡራት ተኸታተልቲ ዛራይት ሚድያ፣ ንሎሚ ኣዳሊናልኩም ዘለና መደብ 14 ምልክታት ጓል ኣንስተይቲ ኣብ ግዜ ዕርክነት እንከላ ንኣፍቃሪኣ ንቁም ነገር፣ ማለት ንሓዳር ይኾናን ኣይኮናን እተለልየሉ ሜላታት ሒዝናልኩም ቀሪብና ኣለና። ምሳና ጽንሑ። ብቐረባ ተኸታተልቲ መደባትና ንኽትኮኑ ላይክ ኤንድ ሳብስክራይብ ኣይትረስዑ። ሓደ፣ ወዲ ተባዕታይ እንተ ደኣ ናይ ብሓቂ ንቐጻሊ ህይወት ኣብ ጎኑ ኾንኪ ክትነብሪ፣ ማለት ንሓዳር ዝደልየኪ እንተኾይኑ፣ ኩሉ ነገር ክሓብኣልኪ ኣይደልን እዩ። ዋላ እውን ናይ መጻኢ ሓሳቡን ዕላምኡን ምሳኺ ኮይኑ ክማኸር እዩ ዝደሊ። እንተ ደኣ ንመርዓ ዝደልየኪ ኮይኑ፣ ኣብ ጉዕዞ ህይወቱ ንበይኑ ኣይጓዓዝን እዩ። ብሕጽር ዝበለ ተሳታፊት ናይ ሙሉእ ምንቅስቓሳቱ ክትኮኒ እዩ ዝደልየኪ። ክልተ፣ ብዛዕባ መጻኢ ኣብ ዝዛረበሉ እዋናት። ኩሉ ግዜ ብዛዕባ መጻኢ ህይወቱ ኣብ ዝዛረበሉ እዋናት ንዓኺ ሓዊሱ እዩ ዝዛረብ። ንኣብነት፣ ክንድዚ ቆልዑ ክንወልድ ኢና፣ መኪና ክንገዝእ ኢና፣ ኣብ መርዓና ንእከለ ደራፋይ ከነምጽኦ ኢና፣ ወዘተ እናበለ እዩ ሓሳባቱን መጻኢኡን ዝዛረብ። ምሳኺ ዝብል ቃል እናተጠቀመ ነቶም ንመጻኢ ዝሓስቦም ፕላን ይገልጸልኪ። ንዓኺ ዘይውክል ናይ ሓጺር ይኹን ናይ ነዊሕ መደብ የብሉን። ከም ቀዳመ ሰንበት ከምኡ እውን ኣገደስቲ በዓላት ብሓንሳብ ምስኡ ክትሕልፍዮ ይደሊ። ምኽንያቱ ኣብ ዝኾነ ምዝንጋዕ ንስኺ ዘይብሉ ኮንቱ እዩ ንዕኡ። ሰለስተ፣ ንኣሽቱ ነገራት ይዝክር። ወዲ ተባዕታይ እንተ ደኣ ሓደ መዓልቲ በዓልቲ ቤቱ ከም ትኾኒ ተስፋ ኣንቢሩ፣ ብዛዕባኺ ኩሉ ነገር እዩ ክፈልጥ ዝደሊ። ናይ ብሓቂ ጠባይኪ ከለሊ እዩ ዝፍትን። እስኺ ኣብ ትዛረበሉ እዋን ብኣተኩሮ ሃንቀው ኢሉ ይሰምዓኪ። ካብዚ ተበጊሱ ኩሎም ንዓኺ ዘገድሱ ነገራት ንዕኡ እውን የገድስዎ እዮም። ንኣብነት፣ ትፈትውዮም ትጸልእዮም ነገራት፣ ዕለተ ልደትኪ ንሓዋሩ ኣብ መናድቕ ልቡ ዝተነድቁ ሓሳባት እዮም። ኣርባዕተ፣ ናይ ገዝኡ መፍትሕ ይህበኪ። መብዛሕትኦም ኣወዳት ውልቃዊ ህይወት እዮም ዝፈትዉ። ናይ ዝነብሩሉ ገዛ ክብሪ ክሕለወሎም ይደልዩ። ስለዚ ዓርክኺ ማለት ኣፍቃሪኺ መፍትሕ ናይ ዝነብረሉ ገዛ እንተ ደኣ ሂብኪ፣ እዚ ዘይከሓድ ጽቡቕ ምልክት ናይ ፍቕሪ እዩ። ንሱ ንዓኺ ክምርዓወኪ ወይ ሓዳር ክገብረልኪ ከም ዝደሊ ዝእንፍት ዓቢ ሓበሬታ እዩ። ብተዘዋዋሪ ኣብ ገዝኡ ምእታውኪ ኣብ ህይወቱ ኣቲኺ ኣለኺ ማለት እዩ። እዚ ከም ዝኣመሰለ ምልክታት ዘርእየኪ ወዲ ተባዕታይ ንቐጻሊ ዝምድናኹም ድሉው ምህላውን ክልቴኹም ብሓደ ክትነብሩን ክትምርዓውን ናይ ግዜ ሕቶ ደኣ እምበር ከም ዘይተርፍ ዝእንፍት ዓቢ ሓበሬታ እዩ። ሓሙሽተ፣ ብዛዕባ ናትኪ ርእይቶ ይሓትት። ኣወዳት ፍሉጥ ባህርያት ኣለዎም። እዚ ባህሪ ድማ ፍራጃይል ኢጎ ይበሃል። ማለት ንዓኻ ዝተራእየካ ጥራይ ከም ቅኑዕ ጌርካ ምሕሳብ። ስለዚ ኣወዳት ኩሉ ግዜ ኣብ ዝወስድዎ ዝኾነ ስጉምቲ ኩሉ ቅኑዕ ኮይኑ ይስምዖም። ኣፍቃሪኺ ግን ንዓኺ ኣብ ዝኾነ ሓሳባቱ ከምዚ እንተገበርኩ እንታይ ይመስለኪ? እንታይ ርእይቶ ኣለኪ? ኢሉ ንሓሳባትኪ ዝቕበል እንተኾይኑ ዓቢ ክብሪ ሂብኪ ኣሎ ማለት እዩ። ሽዱሽተ፣ ብጣዕሚ እዩ ዝከላኸለልኪ። እዚ ኣብ ኩሉ ወዲ ተባዕታይ ዘሎ ባህርያት እዩ። ዝኾነ ወዲ ተባዕታይ ንዘፍቅራ ጓል ኣንስተይቲ ክከላኸለላ ንቡር እዩ። ኣፍቃሪኺ ከም ዓርኩ ጥራይ ኣይኮነን ዝርእየኪ፣ እንኮላይ ከም ሓፍቱ እዩ ዝርእየኪ። ሕማቕ ከጓንፈኪ ፍጹም ኣይደልን እዩ። እዚ ማለት ንዓኺ ባዕልኺ ንዝገጠመኪ ጸገማት ክትከላኸሊ ኣይትኽእልን ኢሉ ስለ ዝሓስብ ከይመስለኪ። ንሱ ዝመጸ እንተመጸ ሽግራት ኣብ ጎንኺ ከም ዘሎ ከረጋግጸልኪ ስለ ዝደሊ እዩ። ሸውዓተ፣ ኣብ ልዕሌኺ ዘለዎ ሓልዮት። ኣፍቃሪኺ እንተ ደኣ ብሓቂ ዘፍቅረኪ ኮይኑ፣ ምሳኺ ክነብር መደብ እንተሃልይዎ፣ ክሓልየልኪ ናይ ግድን እዩ። ንዓኺ ጥራይ ዘይኮነ፣ እንተላይ ንድሌታትኪ። እዚ ማለት ብዛዕባ ጥዕናኺ፣ ጾታዊ ስምዒታትኪ፣ ኮታ ካልእ ንዓኺ ዘድልዩ ነገራት ክግደስ ናይ ግድን እዩ። እዚ ሰብ እዚ ንሽግራትኪ ሸለል ኢሉ ኣይሓልፍን። በንጻሩ ንጸገማትኪ ክፈትሕ ኣበርቲዑ ክሕግዘኪ ይፍትን። ግቡእ ኣመጋግባ ክትምገቢ፣ እኹል ድቃስ ክትድቅሲ፣ ኣካላዊ ምንቅስቓስ ክትገብሪ። ኩሎም ንስኺ ትደልዮም ነገራት ባዕሉ ከማልኣልኪ ይደሊ። ጎኒ ጎኒ እዚ ንዓኺ ደስ ዘይብሉኺ ነገራት ካብ ምግባር ይቑጠብ። ምኽንያቱ ደስታ ናትኪ ንዕኡ ባህታ ስለ ዝፈጥረሉ። ሸሞንተ፣ ምስ ቤተሰቡን የዕሩኽቱን የላልየኪ። እዚ ሓደ ካብቶም ኣገደስቲ ክምርዓወኪ ድሌት ከም ዘለዎ ዝሕብር እዩ። ኣፍቃሪኺ ምስ ቤተሰቡን የዕሩኽቱን ከላልየኪ እንከሎ፣ ንስኺ ኣብ ህይወቱ ዓቢ ቦታ ከም ዘለኪ ዝእንፍት እኹል ሓበሬታ እዩ። ምኽንያቱ እቶም ኣገደስቲ ሰባት ንዕኡ ንሶም እዮም። እዞም ሰባት እዚኦም ኣብ ናይ ክልቴኹም ናይ መርዓ መደባትኩም መንጎኛታት ኮይኖም ዝቕልሱን ዝመርሑን ምዃኖም ክትዝንግዒ የብልክን። ትሽዓተ፣ ትርፊ ግዜኡ ምሳኺ ክሕልፎ ይደሊ። ብባህርና ደቂ ሰባት ናይ መርዓ መደብ እንተ ጌርና፣ ኣብ ትርፊ ግዜና ምስቲ መጻምድና ኢና ክንሕልፎ ንደሊ። ስለዚ እምበኣር ዓርክኺ እንተ ደኣ እተን ናይ ዕረፍቲ ግዜኡ ምሳኺ ክሕልፈን ዝብህግ ኮይኑ፣ ማዕረ ክንደይ ሰሓቢት ኮንክለኺ ንዕኡ ምግንዛብ ከድልየኪ እዩ። እስኺ እንተ ናብ ዝኾነ ቦታ ዑደት ንግበር ወይ ብሓንሳብ ኮይንና ኣካላዊ ምንቅስቓስ ነካይድ ኢልኪ ሕቶ ኣቕሪብክሉ ሃንጎፋይ ኢሉ ዝቕበሎ እንተኾይኑ፣ ኣፍቃሪኺ ምሳኺ ንዘለኣለም ከይሰልቸዎ መዓልታዊ ሕጉስ ህይወት ክሕልፍ ምዃኑ ርጉጽ እዩ። 10፣ ናይ ውሽጡ ጓሕጒሑ ይነግረኪ። ኩሉ ሳዕ ኣወዳት እቲ ውልቃዊ ዋኒኖም ምስ ዝኾነ ሰብ ምክፋል ኣይፈትዉን እዮም፣ ብዘይካ ምስታ መባሊቶም ኢሎም ዝኣምኑላ ፍጥርቲ። ዓርክኺ ብዛዕባ ሕሉፍ ህይወቱ ማለት ድሕረ ባይትኡ ብዘይ ሕብእብእ እንተ ደኣ ጓሕጒሑ ዝነግረኪ ኮይኑ፣ ተስፋታቱን ሕልምታቱን ንስኺ ኢኺ። ምስጢራቱ ብዘይካ ንዓኺ ንኻልእ ኣየካፍልን እዩ። ኣፍቃሪኺ ብሓቂ እየ ዝብለኪ ዘለኹ፣ ንነብሱን ንዓኽን ከም ሓደ ኣካል ከም ዝርእየን እኹል ሓበሬታ እዩ። ኣፍቃሪኺ ንይምሰል ወይ ንኸተፍቅርዮ ኢሉ ኣይኮነን ናይ ውሽጡ ሓሳባት ዘካፍለኪ። ከም ተፍቅርዮ ይፈልጥ እዩ። ሓቀኛ መንነቱ ከፍልጠኪ እዩ ብዘይ ፍርሒ እቲ ስጉምቲ ዝወስዶ። ስለዚ ልባዊ ምስጢሩ ካብ ተናዘዘልኪ ንይምሰል ምሳኺ ከም ዘይከይድ እኹል መግለጺ እዩ። 11፣ ብዛዕባ ውላድ ይዛረብ። ኣፍቃሪኺ ብዛዕባ ውላድ ብተደጋጋሚ ዝዛረብ እንተ ደኣ ኮይኑ፣ ሓዳር ንኽገብረልኪ ይዳሎ ኣሎ ማለት እዩ። ሳሕቲ እውን ብዛዕባ እቶም ዘይተወልዱ ቆልዑ ብምስሎምን ኣስማቶምን ክዛረብ ይጅምር። እዚ ድማ ኣደ ደቁ ክትኮኒ ዘለዎ ህርፋን ልዑል ምዃኑ ዝእንፍት እዩ። 12፣ ካብ ኣብ ዓለም ዘለዋ ደቂ ኣንስትዮ ፍልይቲ ገይሩ ይርእየኪ። ዓርክኺ ብዛዕባ መርዓ ክሓስብ እንተ ደኣ ጀሚሩ፣ ንዘለኣለም ዝቕጽል ነገር እዩ ዝደሊ። ስለ ዝኾነ፣ ሓደ ካብቶም ምልክታት ንመርዓ ከም ዝደልየኪ እምበኣር፣ ንዓኺ ካብ ኣብ ዓለም ዘለዋ ደቂ ኣንስትዮ ፍልይቲ ገይሩ እዩ ዝሓስበኪ። ምኽንያቱ ንዓኺ ጥራይ ዝሪኣ የዕንቲ እየን ዘለዎ። ኣቴንሽኑ ክትስሕቢ ኢልኪ ምስ ካልኦት ኣዋልድ ክትወዳደሪ ኣይትሕሰቢ። ምኽንያቱ ከምዚ ዓይነት ምልክታት ዘርኢ ወዲ ተባዕታይ ብኹናት ፍቕርኺ ከም ዝተወግአ ርጉጽ ስለ ዝኾነ። እዚ ክንብል ከለና ኣፍቃሪኺ ንዝምድና ክልቴኹም ኣቕሊሉ ኣይርእዮን እዩ። እምበሺ ደኣ ምሳኺ ሓንሳብን ንሓዋሩን ንምሉእ ህይወቱ ተቋሪኑ ክነብር ሽግር ዝበሃል የብሉን። 13፣ ገንዘብ ምቑጣብ ይጅምር። ኣፍቃሪኺ ገንዘብ ክቑጥብ እንተ ደኣ ጀሚሩ፣ ሓዳር ንኽገብር ይዳሎ ኣሎ ማለት እዩ። ንመርዓ ይኹን ንሓዳር ገንዘብ ኣገዳሲ ስለ ዝኾነ፣ ኣፍቃሪኺ ሃንደበት ቆጣቢ ኮይኑ ክትርእዮ እንከለኺ ኣይትሰንብዲ። ንሱ ንመጻኢ ሓዳርኩም ስለ ዝሓስብን ዝዳሎን ዘሎ እዩ እሞ፣ ምትሕብባርኪ ደኣ ይፈለዮ። 14፣ ምሳኺ ምህላዉ ስክፍታ ኣይስምዖን። ኣፍቃሪኺ ክምርዓወኪ ድሌት እንተሃልይዎ፣ ካብ ዝኾነ ሰባት ኣይሓብኣክን እዩ። በንጻሩ ደኣ ምሳኺ ምህላዉ ይኾርዕን ይሕበንን። ምሳኺ ምህላዉ ኩሉ ሰብ ንስኺ ዓርኩን ናይ መጻኢ ሰበይቱን ምዃንኪ ክፈልጠሉ እዩ ዝደሊ። ብዛዕባኺ ካብ ምግላጽ ኣይቁጠብን። ዋላ ኣብ እኩብ ሰብ ብርእሰ ተኣማንነት ምሳኺ ዝኾነ ዓይነት ምትንኻፋት ክገብር ኣይስከፍን። እምበኣርከስ ክቡራት ተኸታተልቲ መደብና፣ ንሎሚ ዝበልናዮ ትሕዝቶ እዚ እዩ ነይሩ። ኣብ ቀጻሊ ብኻልእ ኣርእስቲ የራኽበና። ሰላም ቅነ። ሜሮን ፍስሃየ ካብ ካምፓላ።